በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ። ከምቲ ኣነ ጽቡቕ ዝውዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ታሕሳስ ዕለት 21 ወላዲተ አምላክ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኣብ ወርሒ በዓል ናይ እመብርሃን ክንገብር ኣቦታት ኣዘዝልና። ወላዲተ አምላክ ልሳን ኮነኒ ንድንግል ማርያም ኣርዲኡ ዝሃበና ንእግዚአብሔር ኣምላኽና ድማ ምስጋና ይኹኖ። በረኸታ ከዓ ጣዕሚ ፍቕራ ኣማላድነታ ምስኩላትና ዘለዓለም ይንበር አሜን። ከምኡ እውን እንኳዕ ናብ ዓመታዊ ቅዱሳን በዓላት ኖላዊ ሄር ክርስቶስ ናብ ቅዱሳን በርናባስ ሐዋርያን ኣባ ይስሐቅን ዓመታዊ በዓል በሰላም ኣብፅሐና። ኖላዊ ሄር በዚህ ዕለት በአምሳል ጓሳ አባጊዕ መድኃኒና ኢየሱስ ክርስቶስ ዝተገልጸሉ እዩ። ክብርን ምስጋናን አምልኮን ስግደትን ንዕኡ ይኹን አሜን። ቅዱስ በርናባስ ሐዋርያ እዚ ቅዱስ ሐዋርያ ስሙ ክጽዋዕ ከሎ ሞጎስ ኣሎ። ናይዚ ቅዱስ ሰብ ናይ መጀመርታ ስሙ ዮሴፍ ክኸውን ከሎ በርናባስ ዝበሎ ግን መድኃኒና ኢየሱስ ክርስቶስ እዩ። ትርጉሙ ድማ ወልደ ኑዛዜ ማለት እዩ። ብምስጢሩ ግን ማሕደረ መንፈስ ቅዱስ ናይ መንፈስ ቅዱስ ማሕደሪ ከም ማለት ይትርጎም። ቅዱስ በርናባስ ወላ እኳ ብትውልዲ እስራኤላዊ እንተኾነ ተወሊዱ ዝዓበየ ግን ኣብ ቆጵሮስ እዩ። ክሳብ ግብዝንኡ ዝጸንሐ እውን ኣብኡ እዩ። ናይ መድኃኒና ኢየሱስ ክርስቶስ ሰብ ናይ ምዃን ዜና ኣብ ሰምዐ ግን ናብ ኢየሩሳሌም መጺኡ ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ተመልከተ። ንጎይታ ክኽተል ድማ ካብ ልቡ ተለዓለ። ዝፈጠረና ክርስቶስ ድማ ከም ዝረብሕ ከም ዝጠቅም ፈሊጡ ንስሙ ቀይሩ ተኸተሎ ምስ 72 ኣርድእትን ድማ ደመሮ። እግዚአብሔር ማለት እዩ ኣኸተሎ። ቅዱስ በርናባስ ከም የሕዋቱ ሐዋርያት ን3 ዓመትን 3 ወርሕን ኣብ ትሕቲ እግሪ ጎይታ ኮፍ ኢሉ ዝተምሃረ ተኣምራቱ ኩሉ ድማ ተመልከተ። ድሕሪ ናይ ጎይታና ዕርገት ድማ 120 ቤተሰብ ኣብ ጽርሃ ጽዮን ክጽልዩ ከለው ሓቢሩ ይተግህ ነበረ። ኣብቲ ጊዜ ድማ ኣቦ ሐዋርያት ኣብ ክንዲ ይሁዳ ምስ 12 ዝቝጸር ሰብ ንምምራጽ 2 ሰባት ኣቕሪቦም ነበሩ እሞ እቲ ሓደ እዚ ቅዱስ እዩ። ንስሙ ድማ ኢዮስጦስ በልዎ። በዓል 3 ስም ዝነበረ ኣብቲ ወቕቲ ድማ ዕጫ ናብ ቅዱስ ማትያስ ስለ ዝወደቐ በርናባስ ምስ 72 ኣርድእቲ ማትያስ ምስ 12 ሐዋርያት ኮይኖም ቀጸሉ። ድሕሪኡ ቅዱስ በርናባስ መንፈስ ቅዱስ ተቐቢሉ ብሓይሊ ከገልግል ጀመረ። ናይ ሐዋርያት ዜና ኣብ ዝነግር መጽሓፍ ዝተጽሓፈን ስለዚ ቅዱስ ማንነት ዝነግርን ክፍሊ ንመልከት። ቅዱሳን ሐዋርያት ናተይ ዝብልዎ ንብረት ከይነበሮም ዘለዎም ብሓባር እንዳተጠቐሙ ብፍቕሪ ምእንቲ ክነብሩ ናይ መንፈስ ቅዱስ ትእዛዝ ነበረ። ንዘለዎ ኩሉ ሸይጡ ኣብ ትሕቲ እግሪ ሐዋርያት ብምቕማጥ ድማ ቀዳምነት ስፍራ ቅዱስ በርናባስ ይሕዝ። በዚ ድማ ናይ ዘመን ሐዋርያት ናይ መጀመርታ መናኔ ተባሃለ። ልሳነ እፍረት ብርሃነ ዓለም ቅዱስ ጳውሎስ ኣብ ዝኣመነ ጊዜ ሐዋርያት ንምእማን ተሸጊሮም ነበሩ። እቲ ዝኾነ ኩሉ ኣረዲኡ ንቅዱስ ጳውሎስ ናብ ሐዋርያት ዝቀላቀሎ እዚ ቅዱስ እዩ። ሓደ መዓልቲ መንፈስ ቅዱስ ፍልጥዎሙ ሊተ ለሳውል ወለበርናባስ ይቕርታ ንበርናባስን ሳውልን ጳውሎስን ፍለይለይ ብጸሎቱ ሐዋርያት ጸይሞም ጸልዮም ኣእዳዎም ምስ ጸዓንሎም ለኣኽዎም። ንሶም ድማ ወንጌል እንዳሰበኹ ኣብ በብሃገሩ ዘሩ። ኣብ ሃገረ ልስጥራን ንመጻጉዕ ስለ ዝፈወሱ እቶም ህዝቢ ከነምልኸኩም ኢሎም ናብ ኣማልኽቲ ስም ኣውፅሎም። ክልቲኦም ቅዱሳን ግን ነዚ ኣብ ሰምዑ ጊዜ ልብሶም ቀዲዶም ብጭንቂ ኣግደፍዎም። ምክንያቱ ኣምልኾት ዝግባእ ንፈጣሪ ጥራሕ ስለ ዝኾነ። ኣብ አንጾኪያ ዝነበሩ አሕዛብ ክርስትና ኣብ ዝተቀበሉ ጊዜ ድማ
ካብ ሐዋርያት ተላኢኹ ከይዱ ጽቡቕ ጎደና መርሖም። ቅዱስ በርናባስ ኣብ ናይ ኣገልግሎቱ ዘመን መጀመርታ ምስ ቅዱስ ጳውሎስ ቀጺሉ ድማ ንቅዱስ ማርቆስ ኣኸቲሉ ንብዙሓት ኣህጉራት መሃረ። ቆጵሮስ ድማ ሃገረ ስብከቱ እያ። ነዚ ቅዱስ ድሕሪ ብዙሕ ትግሃት በዛ ዕለት ለማዓንቲ ኣረማውያንን ኣይሁድን ቀተልዎ። ቅዱስ ማርቆስ ድማ ገኒዙ ቀበሮ። ስለ መጽሓፍ ድማ ቅኑዕ መንፈስ ቅዱስ ዝመልኦ እዩ ስለ ዝብል ክብሪ ይግብኦ። በረኸቱ ይሕደረና ኣሜን። ኣባ ይስሐቅ ጻድቅ ከምኡ እውን እዚ ቅዱስ ኣብ ማእከላይ ዘመን ኣብ ምድሪ ግብፂ ዝነበረ ገዳማዊ እዩ። መኒኑ ንብዙሕ ዘመናት ኣብ ገዳም ክነብር ከሎ ትምኒቱ ሓንቲ ጥራይ ነበረት፣ ንእመቤትና በኣካል ምምልካት ይደሊ ነበረ። ናይቲ ገዳም ሓላዊ ብምዃኑ መነኮሳት ምስ ደቀሱ ነቲ መቕደስ ከፊቱ ኣብ ቅድሚ ናይ ድንግል ማርያም ስእሊ ይጽሊ፣ ይሰግድ፣ የንብብ ነበረ። ብኸምዚ ድማ ን7 ዓመታት ስለ ዝተግሀ ድንግል እመብርሃን ልመናኡ ሰምዓቶ። በዚ ዕለት ድማ ካብ ፀሓይ 7 ኢድ ደሚቓ ናብኡ መፀት። ሰንቢዱ ምስ ወደቐ ድማ ኣተንስኣቶ። ድሕሪ 3 መዓልቲ ክምለስ እየ ኢላቶ ድማ ተሰወረቶ። ኣብ ዕለት 23 ድማ ዓረፈ። በዛቲ ዕለት ሶበ ጸለየት ጥቡኣ ለይስሐቅ ኣስተርኣየቶ እምኣይቆነሃ ወፂኣ እምጸዳለ መብረቅ ጥቀ እንዘ ትጸድል ሰብኣ ከም ዝብል ደራሲ ኣርኬ። ናይ እስራኤል ጓሳ ንስጋና ካብ መቕዘፍቲ ንነብስና ካብ ገሃነመ እሳት ይሓልወልና። በረኸት ናይ ኩሎም ቅዱሳና ካብ ይካፍለና፣ ካብ በረከተ ቅዱሳን ድማ ይኽፈለልና ኣሜን። ታሕሳስ 21 ዝኽበሩ ዓመታዊ ናይ ቅዱሳን በዓላት ድማ ኖላዊ ሄር ክርስቶስ ኣምላኽና፣ ቅዱስ በርናባስ ሐዋርያ፣ ኣባ ይስሐቅ። ወርሓዊ በዓላት ድማ ኣበው ጎርጎርዮሳት፣ ኣቡነ ምእመነ ድንግል፣ ኣቡነ ዓምደ ስላሴ፣ ኣባ ኣሮን ሶርያዊ፣ ኣባ መርትያኖስ ጻድቅ። በረከት ረድኤቶም ይሕደረና፣ ካብ ፍቕሪ ቅዱሳን ኣይፍልየና። ካብ ኣናብባ ካብ ቃል ዘውደቕኮ ዘትረፍክዎ ድማ ብኣፈ ቅዱሳን ትጉሃን መላእክት ይተኣረመለይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሃነ እንኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለቺ ድንግል በህልናቺ ወድንግል በስጋቺ እመ እግዚአብሔር ጸባኦ ሰላም ለቺ ብሩክት አንቲ ማነስ ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሉ ጸልይ ሀበ ፍቅር ወልቺ ኢየሱስ ክርስቶስ ከመ ይስራይ ለነ ኃጣውኢነ ተማኅፀነበኪ ዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።